ከመይ ተምስዩ ዝኸበርኩም ተዓዘብትና፣ ብኣቆጻጽራ ሃገርና ልክዕ ሰዓት 9 ኣኺሉ። ንሎሚ ረቡዕ 5 ለካቲት ሰዓት 9 ምሸት ዝተዳለወ ዜናዊ መሰናድኦ ከነቕርበልኩም ተዳሊና ኣለና። ክሳብ ፍጻመ ክትከታተሉና ብኽብሪ ዝዕድም ሻም ተወልደ። ከምቲ ልሙድ ብቐንድታቱ እፍልም። ሓረስቶት ምምሕዳር ከባቢ ኣረዳ ኣብ መስኖኣዊ ልምዓት ይነጥፉ ኣለዉ። መንእሰያት ሓልሓልን ሓመልማሎን ኣብ ቱሪዝማውን ታሪኻውን ቦታታት ዑደት ኣካይዶም። ማሕበር ሓርበኛታት ስንኩላን ካብ ኤርትራውያን ነበርቲ ካናዳ ዓይነታዊ ሓገዝ ረኺቡ። ተጻረርቲ ወገናት ሊብያ ብመትከላት ምርግጋጽ ዘላቒ ምቁራጽ ተኹሲ ኣብ ስምምዕ በጺሖም። ኣብ ኣፍሪቃ ግጭት ንምህዳእ ዝተሓንጸጸ ውጥን ክሰምር ዘሎ ተኽእሎ ጸቢብ ምዃኑ ተገሊጹ። ሩስያን ቱርክን ኣብ ጉዳይ ሶርያ ናይ ምብህሃል መዳያት ክሕይላ ተሰማሚዐን። ሓረስቶት ምምሕዳር ከባቢ ኣረዳ ንኡስ ዞባ ሞጎሎ ብሚኒስትሪ ሕርሻ ብዝተገብረሎም ምትብባዕን ምኽርን ብዝተዋህቦም ስልጠናን ብመስኖኣዊ ኣገባብ ኣሕምልትን ፍረታትን ከልምዑ ከም ዝጀመሩን ዝምስገን ውጽኢት ከም ዝረኸቡሉን ተገሊጹ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ፍርዙን ገብረወልዲ ንኤሪና ኣብ ዝሃቦ ሓበሬታ፣ እቶም 10 ደቂ ኣንስትዮ ዝርከቦም 20 ሓረስቶት ብሓገዝ ክኢላታት ሕርሻ መሬቶም ብምድኳዕ ንልዕሊ ኣርባዕተ ኣዋርሕ ዘሰላሰልዎ ሕርሻዊ ፈተነ ብሉጽ ፍርያት ክሓፍስሉ ከም ዝኸኣሉ ኣብሪሁ። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ኣሃዱ ልምዓት መስኖ ኢንጂነር ኣማኑኤል ገረዝጊሄር ብወገኑ፣ ሓረስቶት ብዝተኻየደሎም ጎስጓሳትን ብዝተገብረሎም ሓገዝ ናውቲ ሕርሻን ድሮ ለውጢ ከምጽኡ ከም ዝኸኣሉ ሓቢሩ። ሓረስቶት ኣብ ዝሃብዎ ርእይቶ፣ ንዝግበረሎም ዘሎ ምትብባዕን ደገፍን ድሕሪ ምምስጋን፣ ሰኣን ኣፍልጦ ብዘይካ ኣብ ክረምታዊ ሕርሻ ኣብ ልምዓት ጀራዲን ክነጥፉ ከም ዘይጸንሑ ብምጥቃስ፣ ኣብዚ እዋን እዚ ግን ብግብራዊ ስራሕ ተመክሮ ኣጥርዮም ከም ዘለዉ ኣረዲኦም። 415 ስድራ ቤታት ዝነብራላ ምምሕዳር ከባቢ ኣረዳ ካብ ባረንቱ 20 ኪሎ ሜተር ርሒቓ ትርከብ። መንእሰያት ኣብ ዝተፈላለየ ታሪኻውን ልምዓታውን ከባቢታት ብእኩብ ዑደት የካይዱ እዮም። እዚ መደብ እዚ ብቐንዱ ገስጋስ መደባት ልምዓት ንምዕዛብ ሓጋዚ እዩ። መንእሰያት ሓልሓልን ሓመልማሎን ኣብ ቱሪዝማውን ታሪኻውን ቦታታት ዘካየድዎ ዑደት ድማ ኣካል ናቱ እዩ። ወኪል ኤሪና ዑስማን ዓብደላ ንዝለኣኾ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ኣስታት 120 መንእሰያት ንኡስ ዞባታት ሓልሓልን ሓመልማሎን ኣብ ዞባታት ሰሜናዊ ቀይሕ ባሕርን ደቡብን ዝርከብ ቱሪዝማዊ፣ ልምዓታውን ታሪኻውን ቦታታት ንምዕዛብ ዑደት ኣካይዶም። እቶም መንእሰያት ኣብቲ ካብ 31 ጥሪ ክሳብ 2 ለካቲት ዝገበሮ ዑደት፣ ወደብ ባጽዕ፣ ቤተ መዘክር ዞባ ሰሜናዊ ቀይሕ ባሕሪ፣ ገማግም ጉርጉሱም፣ ታሪኻዊ ህንጻታት ከተማ ባጽዕ፣ ከምኡውን ዲጋታት ጠቐራን ምስላምን ኣብ ከባቢአን ዝሰላሰል ዘሎ ሕርሻዊ ልምዓትን በጺሖም። ኣብ ኩሉ ዝበጽሕዎ ቦታታት ድማ ንገስጋስ ናይቲ ዝትግበር ዘሎ መደባት ልምዓትን ንኣገዳስነት ናይቲ ቅርስታትን ኣሰራትን ብዝምልከቶም ኣካላት መብርሂ ተዋሂብዎም። ዕላማ እቲ ዑደት ገስጋስ መደባት ልምዓት ንምዕዛብን ምስ መዛንኦም መንእሰያት ተን ክልተ ዞባታት ኣብ ጉዳይ መንእሰያትን ተምሃሮን ሓሳብ ንሓሳብ ንምልውዋጥን ተመክሮታት ንምቕሳምን ምንባሩ ሓላፊ ሃማመተኤ ኣብ ንኡስ ዞባ ሓልሓል መንእሰይ ኢብራሂም ኣድም ሓቢሩ። ኣብ ካልኣይ ደረጃ ቤት ትምህርቲ ኣቑርደት ዝተኣታተወ ኣገልግሎት ዲጂታላዊ ቤት ንባብ ኣብ ምሕያል መስርሕ ምምሃርን ምስትምሃርን ብሓፈሻ ብቕዓት ተምሃሮ ክብ ኣብ ምባል ድማ ብፍላይ ልዑል ኣስተዋጽኦ ከም ዘለዎ ተገሊጹ። ኣካያዲ ስራሕ ሮራ ዲጂታል ቤት ንባብ ኣቶ ክፍሎም ሚካኤል ንኤሪና ኣብ ዝሃቦ ሓበሬታ፣ ዕላማ ምዝርጋሕ ዲጂታላዊ ኣብያተ ንባብ ኣብ ኩሉ ኩርናዓት ሃገር ዝርከቡ ተምሃሮ ማዕረ ተረባሕቲ ከም ዝኾኑ ብምግባር፣ ብቑዕ ፍልጠት ዝድልብሉን ዓቕሞም ዘማዕብሉሉን ባይታ ንምፍጣር ከም ዝኾነ ብምጥቃስ፣ ተምሃሮን ወለድን ብግቡእ ክጥቀምሉ ኣተሓሳሲቡ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ኣቑርደት መምህር ገብረሚካኤል ኣልኣዛር ብወገኑ፣ እቲ ዝተዋደደ መሳርሒታት ዲጂታላዊ ቤት ንባብ ተምሃሮ ኣብ ቀረብኦም ፍልጠት ዝድልብሉን ዓቕሞም ዘማዕብሉሉን ባይታ ዝፈጥር ምዃኑ ብምጥቃስ፣ ኣብ መስርሕ ምምሃርን ምስትምሃርን እውን ዘይነዓቕ ኣበርክቶ ከም ዝህልዎ ገሊጹ። ኣብ ከተማ ኣፍዓበት ብሓምላይ ክለብ ቤት ትምህርቲ ካልኣይ ደረጃ ዝተበጋገሰ ሰፊሕ ናይ ምግራብ ንጥፈታት ኣብ ኣብያተ ጽሕፈት፣ ኣብያተ ትምህርቲ፣ መንበሪ ኣባይትን ካልእን ይሰላሰል ኣሎ። እቲ ዝትከል ዘሎ ኣግራብ ዝብላዕ ፍረታት ዝህብ ከምኡውን ዕምባባታት ዘጠቓልል 96 ዓይነታት ፈልሲ እዩ። ዳይሬክተር ቤት ትምህርቲ ካልኣይ ደረጃ ኣፍዓበት መምህር ኣሕመድ እብርን ሓላፊ ሓምላይ ክለብ መምህር እድሪስ መሓመድ ኣሕመድን ንኤሪና ኣብ ዝሃብዎ ሓበሬታ፣ ባዕሎም ዝመስረትዎ መደበር ፈልሲ ኣብ ኣድማዕነት ናይቲ ወፍሪ ዓቢ ኣስተዋጽኦ ትገብር ከም ዘላ ገሊጾም። ኣብ ቤት ጽሕፈት ሕርሻ ንኡስ ዞባ ኣፍዓበት ክኢላ ምግራብ ኣቶ ጀማል እድሪስ ብወገኑ፣ እቲ ዝዓበየ ዓወት ምቋም ናይታ መደበር ፈልሲ ምዃኑ ብምጥቃስ፣ ክትዓብን ክትምዕብልን ሓገዝ ዞባ ከም ዘድልዮም ኣነጺሩ። ነበርቲ ምምሕዳር ከባቢ ሸኻይቶ ንኡስ ዞባ ዓሰብ ምትሕብባሮም ምስ ፖሊስ ከሐይሉ ጻውዒት ቀሪቡ። ኣዛዚ ሳልሳይ መደበር ፖሊስ ዓሰብ ምኽትል ተለንተ ክፍለ የሱስ ኢሳቕ ምስ ነበርቲ ሸኻይቶ ኣብ ዝገበሮ ርክብ፣ ፖሊስ ሰላምን ድሕነትን ህዝብን ከባብን ንምሕላው ዝቖመ ሓይሊ ስለ ዝኾነ፣ ህዝቢ ዝገብሮ ምትሕብባር ኣብ ኣድማዕነት ስርሑ ወሳኒ ከም ዝኾነ ገሊጹ። ኩሉ ዕማማት ፖሊስ ብምትሕብባር ህዝቢ እዩ ዝረጋገጽ ዝበለ ተለንተ ክፍለ የሱስ፣ ምስ ህዝቢ ዝገብሮ ርክባት ስርሖም ብግቡእ ከሰላስሉ ዝሕግዞም ሓሳባት ስለ ዝረኽብሉ ብዝለዓለ ከም ዝቕጽልዎ ኣብሪሁ። ኣመሓዳሪት ምምሕዳር ከባቢ ሸኻይቶ ወይዘሮ ሰለማዊት ረዘነ ብወገና፣ መንእሰያት ብክብርታት ሕብረተሰቦም ምስ ዝኹስኮሱ ተርእዮ ገበናት ክንኪ ከም ዝኽእል ኣነጺራ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንኣባላቱ ዘገልግል ዝተፈላለየ ንብረት ኣብ ካናዳ ካብ ዝነብሩ ዜጋታት ብመልክዕ ሓገዝ ረኺቡ። እዚ ብተበግሶ ተቐማጢ ቶሮንቶ ኣቶ ኣማኑኤል ዑቕባይ ምስ ጉጅለ ኤሪካን ኤብል ቶሮንቶ ዝተበርከተ ንብረት ኣብ መዓላ ተኣለይቲ ሓርበኛታት ስንኩላን ኲናት ዝውዕል እዩ። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣባል ፈጻሚ ሽማግለ ኣቶ ኣብርሃም ክፍለ ጽዮን ምስ ኤሪና ኣብ ዘካየዶ ቃለ መሕትት፣ ንኣገዳስነት ናይቲ ተረኺቡ ዘሎ ደገፍ ብምጥቃስ፣ ንዝተወስደ ሰናይ ተበግሶ ምስጋና ኣቕሪቡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዝተፈላለያ ሃገራት ካብ ዝነጥፉ ጨናፍሩን ካልኦት ዜጋታትን ገንዘባውን ንዋታውን ሓገዛት ክረክብ ምጽንሑ ይፍለጥ። እዚ ከምዚ ኢሉ እንከሎ፣ ኣብ ኣሻፍንበርግ ጀርመን ዝነብሩ ኤርትራውያን ኣባላት ማሕበር 20 ሰነ፣ ማሕበረሰብ ኤርትራውያን ኣብ ኩር ስዊዘርላንድ፣ ከምኡውን ኣብ በርን ስዊዘርላንድ ዝነብር ኤርትራዊ ዜጋ 11 ስድራ ስውኣት ንምንባይ ገንዘባዊ ኣበርክቶ ከም ዝገበሩ ሚኒስትሪ ዕዮን ማሕበራዊ ድሕነትን ሓቢሩ። ብመሰረት እቲ ሓበሬታ፣ ማሕበር 20 ሰነ ኣሻፍንበርግ መቐጸልታ ናይተን ንክልተ ዓመት ዝናበይወን 16 ስድራ ስውኣት ኣርባዕተ ብምውሳኽ 2575 ዩሮ፣ ማሕበረሰብ ኤርትራውያን ኣብ ኩር ሓሙሽተ ስድራ ቤት ስውኣት ንምንባይ 3600 ዶላር ኣሜሪካ፣ ነባርነቱ ኣብ በርን ዝኾነ ኤርትራዊ ዜጋ ሓንቲ ስድራ ስውኣት ንምንባይ 720 ዶላር ኣሜሪካ፣ ስሙ ክጥቀስ ዘይደለየ ካልእ ዜጋ ድማ ሓንቲ ስድራ ስውኣት ንምንባይ 12,000 ናቕፋ ኣታዊ ገይሮም ኣለዉ። ብዘይካዚ፣ ካልእ ስሙ ክጥቀስ ዘይደለየ ኤርትራዊ ንመሰሰኒ ሕድሪ ሰማእታት 1000 ናቕፋ ከም ዝወፈየ እቲ ሓበሬታ ብተወሳኺ ኣፍሊጡ። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ትስዕብ ሓሳብ መሰጋገሪት ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ብ4 ለካቲት ኣብ ከተማ ጀኔቫ ስዊዘርላንድ ኣብ መንጎ ወከልቲ ተጻረርቲ ወገናት ሊብያ ዝተኻየደ ዘይቀጥታዊ ርክብ ዘላቒ ስምምዕ ምቁራጽ ተኹሲ ንምርግጋጽ ኣብ ስምምዕ ከም ዝበጽሑ ተቓሊሑ። ላዕለዋይ ተጸዋዒ ሕቡራት ሃገራት ኣብ ጉዳይ ሊብያ ሓሰን ሳላመ ብ5 ለካቲት ኣብ ዝሃቦ ጋዜጣዊ መግለጺ፣ ኣብቲ ካብ ክልቲኦም ወገናት ሓሓሙሽተ ላዕለዎት ወተሃደራውያን ኣዘዝቲ ዝተሳተፍዎ ርክብ፣ እቲ ብ19 ጥሪ 2020 ኣብ ከተማ በርሊን ዝተበጽሐ ስምምዕ ምቁራጽ ተኹሲ ብዘላቕነት ክኽበር ኣብ ዘኽእል መሰረታዊ መትከላት ከም እተሰማምዑ ሓቢሩ። እቲ ምስ ክልቲኦም ወገናት ብተናጸል ዝተዘራረበ ላዕለዋይ ተጸዋዒ ሕቡራት ሃገራት ኣብ መግለጺኡ፣ ክልቲኦም ወገናት ዘቕረብዎ ቅድመ ኩነታት ከም ዘሎ ብምጥቃስ፣ ብዛዕባ እዚ ንምዝታይ ኣብ ዝመጽእ መዓልታት ተወሳኺ ዝርርብ ክካየድ ምዃኑ ገሊጹ። ሕቡራት ሃገራት ኣብ ከተማ በርሊን ኣብ ዝተኻየደ ዝርርብ ሰላም ሊብያ፣ ኣብታ ሃገር ቀጥታዊ ወተሃደራዊ ምትእትታው ዝገብራ ዘለዋ ግዳማውያን ሓይልታት ከኽብርኦ ንዝተሰማምዕሉ እገዳ ኣጽዋር ኣብ ልዕሊ ሊብያ ከም ዝጠሓስኦ ክኸስስ ምጽንሑ ይፍለጥ። እንተኾነ ግን፣ ዛጊት ተጻረርቲ ወገናት ሊብያ ኣብ ሓደ ጠረጴዛ ኮፍ ኢሎም ክዘራረቡ ፍቓደኛታት ብዘይምህላዎም፣ እቲ ተበጺሑ ዘሎ ምቁራጽ ተኹሲ ተንጠልጢሉ ከም ዝርከብ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ኣብ ሓያሎ ሃገራት ኣፍሪቃ ተኸሲቱ ዘሎ ግጭት ክሳብ መወዳእታ 2020 ንምህድኡ ዝተሓንጸጸ ውጥን ኣብ እዋኑ ክሰምር ዘሎ ተኽእሎ ጸቢብ ምዃኑ ይግለጽ ኣሎ። ሕብረት ኣፍሪቃ ኣብቲ ኣህጉር ብሓፈሻ፣ ኣብ ገለ ሃገራት ድማ ብፍላይ ተወሊዑ ዘሎ ውግእ ሕድሕድን ግጭትን ደው ንምባል ቅድሚ 7 ዓመታት ውጥን ከም ዝሓንጸጸ ጸብጻባት ይጠቕሱ። ይኹን እምበር ኣብ ሪፖብሊክ ደቡብ ሱዳን፣ ሪፖብሊክ ማእከላይ ኣፍሪቃ፣ ሊብያን ዴሞክራሲያዊት ሪፖብሊክ ኮንጎን ዝቕጽል ዘሎ ውግእ ሕድሕድ፣ ከምኡ እውን ኣብ ዞባ ምዕራብ ኣፍሪቃ ተፈጢሩ ዘሎ ሽበራ ዝጠንቁ ጸጥታዊ ዘይምርግጋእ ኣብቲ ዝተወጠነ ግዜ ዝዓርፍ ከም ዘይመስል ናይ ቀረባ ተዓዘብቲ ይእምቱ። ጉድለት ምሕደራ፣ ዘይምዕሩይ መቕረሐ ጸጋታት፣ ድኽነት፣ ሽቕለት ኣልቦነትን ክሊማዊ ለውጥን እቲ ውጥን ከይሰምር ብድሆታት ክኾኑ ካብ ዝኽእሉ ጠንቅታት ምዃኖም ተገሊጹ። ብዘይካዚ ግዳማዊ ምትእትታው ሓደ ካብ ጠንቅታት ናይቲ ተርእዮታት ምዃኑ ዝገልጹ ክኢላታት፣ ብዝሓየለን ብዝሰፍሐን መልክዑ ይቕጽል ብምህላው፣ ነቲ ብሕብረት ኣፍሪቃ ዝተሓንጸጸ መደብ ከሰናኽሎ ከም ዝኽእል ይሕብሩ። ሰራዊት ሶርያን ሰራዊት ቱርክን ኣብ ንሓድሕዶም ድሕሪ ዘካየድዎ ምጥቕቓዕ፣ ኣብቲ ዞባ ተፈጢሩ ዘሎ ወተሃደራዊ ወጥሪ ከም ዝዓረገ ኣብ ዝግለጸሉ ዘሎ፣ ቱርክን ቀንዲ መሻርኽቲ መንግስቲ ሶርያ ዝኾነት ሩስያን ነቲ ጉዳይ ንምትህድዳእ ኣብ ዘኽእል ስምምዕ ከም ዝበጽሓ ይግለጽ ኣሎ። እተን ሃገራት ኣብዚ ስምምዕ እዚ ዝበጽሓ፣ ፕረዚደንት ሩስያ ቭላዲሚር ፑቲን ምስ ቱርካዊ መዘንኡ ረሲፕ ጠይብ ኤርዶጋን ብ4 ለካቲት ኣብ ዘካየድዎ ናይ ቴሌፎን ርክብ እዩ። ክልቲኦም መራሕቲ ኣብ ርክቦም፣ ሃገራቶም ኣብ ሶርያ ኣብ ዘካይድኦ ዘለዋ ወተሃደራዊ ወፍሪ ምሉእ ሓበሬታ ክለዋወጣ ከም እተሰማምዑ መንግስቲ ሩስያ ኣፍሊጡ። መንግስቲ ቱርኪ ኣብ ዘውጽኦ መግለጺ ግን፣ ፕረዚደንት ኤርዶጋን ሃገሩ ንነፍሰ ምክልኻል ኣብ ውሽጢ መሬት ሶርያ ደኲናቶ ኣብ ልዕሊ ዘላ ወተሃደራዊ መዓስከራት፣ ካብ ሰራዊት መንግስቲ ሶርያ ዝኾነ መጥቃዕቲ ምስ ዝፍጸም ቅጽበታዊ መልሰ ግብሪ ከም እተካይድ ንፕረዚደንት ፑቲን ከም ዘነጸረሉ ሓቢሩ። ብዘይካዚ ፕረዚደንት ኤርዶጋን ገስጋስ ሰራዊት መንግስቲ ሶርያ ኣብ ዞባ ኢድሊብ እንተዘየቋሪጹ፣ ሃገሩ ኣብቲ ዞባ ኣወንዚፋቶ ንዘላ ወተሃደራዊ ወፍሪ ዳግማይ ከተበግሶ ምዃና ኣጠንቂቑ ኣሎ። ቱርኪ ነዚ መጠንቀቕታ ትህብ ዘላ፣ ሰራዊት መንግስቲ ሶርያ ብደብዳብ ነፈርቲ ኲናት ሩስያ ተደጊፉ፣ ነታ ቀንዲ ዕርዲ ተቓወምቲ ሓይልታት ኮይና ዘላ ከተማ ኢድሊብ ንምቁጽጻር ዘካየዶ ወተሃደራዊ ወፍሪ ኣሐይልዎ ከም ዘሎ ኣብ ዝግለጸሉ ዘሎ እዩ። ቱርኪ ግን ንገስጋስ ሰራዊት መንግስቲ ሶርያ ንምብዳህ ኣብ ዞባ ኢድሊብ ኣዋፊራቶ ንዝጸንሐት ሰራዊትን ኣጽዋርን ከም ዝወሰኸተሉ ይግለጽ። በዚ ድማ ቱርኪ ኣብ ዞባ ኢድሊብ ቀንዲ ዕርዲ ናይቶም ሶርያ ሽበራውያን ክትብል እትገልጾም ተቓወምቲ ሓይልታት ኮይና ከም ዘላ ይሕበር። ኣሜሪካ ኣብ ኣፍጋኒስታን ዓስኪሩ ዘሎ ሰራዊታ ክትስሕብ ከም እትኽእል ፕረዚደንት ዶናልድ ትራምፕ ኣሚቱ። ፕረዚደንት ትራምፕ ትማሊ 4 ለካቲት ንባይቶ ሃገሩ ኣብ ዝሃቦ መግለጺ፣ ሰራዊት ኣሜሪካ መወዳእታ ኣብ ዘይብሉ ውግእ ክነጥፍ ድሌት ከም ዘይብሉ ብምሕባር፣ ሃገሩ ቅልውላው ኣፍጋኒስታን ብሰላም ንምዕራፍ ምስ ዕጡቕ ጉጅለ ጣሊባን ዝጀመረቶ ዘተ ክትቅጽሎ ምዃና ኣረዲኡ። ይኹን እምበር ፕረዚደንት ትራምፕ እቲ ዳግማይ ዘተ መዓስ ከም ዝጅምር ብንጹር ኣይሓበረን። ምምሕዳር ፕረዚደንት ትራምፕ ልዕሊ 5000 ሰራዊቱ ካብ ኣፍጋኒስታን ከውጽእ፣ ኣምሳያኡ ድማ ጣሊባን ዘካየዶ መጥቃዕትታት ከቋርጾ ዝሓለፈ ዓመት ኣብ ስምምዕ ተበጺሑ ምንባሩ፣ እንተኾነ ግን ነዊሕ ከይሰጎመ ከም ዝፈረሰ ጸብጻባት ይጠቕሱ። ኣሜሪካ ካብ 2001 ኣብ ኣፍጋኒስታን ወተሃደራዊ ምትእትታው ትገብር ከም ዘላ፣ እንተኾነ ግን ኩነታት ኣፍጋኒስታን ክመሓየሽ ከም ዘይተራእየ ይግለጽ። እዚ ከምዚ ኢሉ እንከሎ፣ ኣሜሪካ ኣስጋእቲ ኢላ ካብ እትጠቕሰን ሃገራት ክመጽእ ንዝኽእል መጥቃዕቲ ንምግታእ፣ ኣብ ከባቢ ኣትላንቲካዊ ውቅያኖስ ሓድሽ ሚሳይል ክትተክል ምዃና ኣፍሊጣ። እዚ ኣብ ሳብማሪን ዝዋደድ ናይ ነዊሕ ርሕቀት ሚሳይል፣ ብቐንዱ ካብ ሩስያ ክመጽእ ንዝኽእል ስግኣት ንምምካት ምዃኑ ሰብ መዚ ምክልኻል ኣሜሪካ ሓቢሮም። ኣሜሪካ ኣቐዲማ ኣብ ምብራቕ ኤውሮጳን ኣብ ምዕራባዊ ዶባት ሩስያን ኣጽዋር ክትተክል ከም ዝጸንሐት ዝፍለጥ ኮይኑ፣ ሩስያ ተኹታኺ ክትብል ክትቃወሞ ምጽንሓ ጸብጻባት ይጠቕሱ። ኣሜሪካ ካብቲ ኣብ 1987 ምስ ሩስያ ዝኸተመቶ ምፍራይ ናይ ማእከላይ ርሕቀት ሚሳይል ዝገትእ ውዕል ድሕሪ ምስሓባ፣ ኣብ ኤስያ ሓድሽ ሚሳይል ናይ ምትካል ውጥን ከም ዘለዋ ምሕባራ ይዝከር። ካብቲ ወተሃደራዊ ውዕል ዝሰሓበት ሩስያ ብወገና፣ ክመጽእ ዝኽእል ስግኣት ንምግታእ ተመሳሳሊ ንጥፈታት ከተካይድ ከም ዝጸንሐት ይሕበር። ሩስያ ልዕሊ ፍጥነት ድምጺ ክውንጨፍ ዝኽእል ብጸረ ሚሳይል ዘይጥቃዕ ዘመናዊ ሚሳይል ንፈተነ ከም ዘብቅዐት፣ እዚ ድማ ንኣሜሪካ ስግኣት ከም ዝፈጠረላ እዮም ወተሃደራውያን ተንተንቲ ዝገልጹ። ሎሚ 5 ለካቲት ኣብ ምብራቓዊ ሸነኽ ቱርኪ ብዘጋጠመ ሓደጋ መንደራግሕ በረድ ብውሕዱ ሸሞንተ ሰባት ከም ዝሞቱ ንሰብ መዚ ጥዕና እታ ሃገር ብምጥቃስ ማዕከናት ዜና ኣቃሊሐን። ብዝተኻየደ ህጹጽ ናይ ምድሓን ህይወት ስርሒት ልዕሊ 30 ብበረድ ተደብዮም ዝነበሩ ብህይወት ክድሕኑ ከም ዝኸኣሉ ተፈሊጡ ኣሎ። ልዕሊ 10 ገና ብበረድ ተደብዮም ደሃዮም ጠፊኡ ከም ዘሎ ዝሕብሩ ሰብ መዚ ሲቪላዊ ድሕነት እታ ሃገር ብህይወት ንምድሓኖም ጻዕርታት ይካየድ ከም ዘሎ ኣረዲኦም። ኣቐዲሙ ብ4 ለካቲት ኣብቲ ከባቢ ተመሳሳሊ ባህርያዊ ሓደጋ ተኸሲቱ ምንባሩ ይፍለጥ። ሰብ መዚ ጉምሩክ ናይጄርያ ብዘይሕጋዊ መንገዲ ብኣህጉራዊ መዓርፎ ነፈርቲ ከተማ ሌጎስ ክኣቱ ዝተፈተነ ኣስታት 8 ሚልዮን ዶላር ዝግመት ጥረ ገንዘብ ኣብ ትሕቲ ቁጽጽር ከም ዘውዓሉ ሓቢሮም። እቲ ናይ ዝተፈላለያ ሃገራት ዝኾነ ባጤራ መንቀሊኡን መዕለቢኡን ዛጊት ከም ዘይተነጸረ ዝጠቐሱ እቶም ሰብ መዚ፣ ኣብ ውሽጢ መዓርፎ ነፈርቲ ኣብ ምንቅስቓስ ገያሾ ኣብ እተገልግል ኣውቶቡስ ከም እተረኽበ እዮም ዝገልጹ ዘለዉ። መራሒ ናይታ እቲ ዛጊት መርመራታት ዝካየደሉ ዘሎ ገንዘብ ዝተረኽበላ ኣውቶቡስ ኣብ ትሕቲ ቀይዲ ኣትዩ ከም ዘሎ ተሓቢሩ ኣሎ። ልዑል መጠን ብልሽውና ምጥፍፋእን ከም ዝረኣየላ ኣብ እትግለጽ ናይጄርያ፣ ልዑል መጠን ዘለዎ ገንዘብ ብመገዲ መዓርፎ ነፈርትን ወደባትን ካብታ ሃገር ክወጽእን ናብታ ሃገር ክኣቱን ልሙድ ተርእዮ ምዃኑ እዮም ጸብጻባት ዝሕብሩ። ብመሰረት ሕጊ ናይጄርያ፣ ዝኾነ ገያሻይ ብዘይ ፍቓድ ቤት ጽሕፈት ጉምሩክ ልዕሊ 10,000 ዶላር ዝግመት ጥረ ገንዘብ ይኹን ንብረት ሒዙ ካብታ ሃገር ክወጽእን ናብታ ሃገር ክኣቱን ብሕጊ ተሓታቲ ይገብሮ። ነዚ ዕለት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ዝቕጽል ፎን ኤሪ ቲቪ ክትከታተሉ ዕድም። ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ኣብ ከተማ ኣቑርደት ንክልተ ኣዋርሕ መመላእታ ክካየድ ዝቐነየ ውድድራት ኩዕሶ እግሪ ካልኣይ ዲቪዥን ብውዕዉዕ መንፈስ ከም ዝተዛዘመ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ናይ መዛዘሚ ጸወታ ኣመሓዳሪ ከተማ ኣቑርደት ኣቶ ኢሳቕ ጥዑም፣ ሓላፊ ክፍሊ ባህልን ስፖርትን ዞባ ጋሽ ባርካ ኣቶ እድሪስ ሳልሕን ሓላፊ ምክትታል ፈደሬሽናት ዞባ ጋሽ ባርካ መንእሰይ ዑስማን ኣቡበከርን ካልኦት ዕዱማት ኣጋይሽን ኣፍቀርቲ ስፖርት ናይታ ከተማ ተረኺቦም ነይሮም። ኣብቲ ኣጋጣሚ ናይ ፍጻመ ጸወታ ዘካየዳ ጋንታታት ከኣ ኣልሸባብን ኣልነስርን ኮይነን፣ ኣልሸባብ 3 ብ2 ብምዕዋት ሻምፒዮን ኮይና። በዚ መሰረት ከኣ እታ ጋንታ ሻምፒዮን ብምዃና ዋንጫን 2,500 ናቕፋን ክትሽለም ከላ፣ ኣልነስር ተሸላሚት 2,000 ናቕፋን ኩዕሶን፣ ሳልሰይቲ ኣልሂላል 1,500 ናቕፋን ኩዕሶን ተሸሊማ። ብዘይካዚ ኣብቲ ኣጋጣሚ እውን ውድድራት ኣትሌቲክስ ተኻይዱ ነይሩ። ኣብ ናይ 1,500 ሜትሮ ደቂ ተባዕትዮ ቀዳማይ ብርሃነ ተኽላይ፣ ካልኣይ ኢሳቕ ባብከር፣ ሳልሳይ ጀማል ዑስማን ክወጹ ከለዉ፣ ኣብ ናይ ደቂ ኣንስትዮ ድማ ቀዳመይቲ ፌሩ ገብሩ፣ ካልኣይቲ ዘቢብ ሃብተ፣ ሳልሰይቲ ኣልማዝ ዓንደሚካኤል ብምዃን ንውድድረን ዛዚመን። ኣብ ናይ 800 ሜትሮ ደቂ ተባዕትዮ ቀዳማይ መድሃኔ ጎይትኦም፣ ካልኣይ ዑስማን ጅምዕ፣ ሳልሳይ ኣልኣሚን መሓመድ ኣልኣሚን። ኣብ ናይ 400 ሜትሮ ደቂ ተባዕትዮ ቀዳማይ ኣብርሃም መሓሪ፣ ካልኣይ ኣልኣሚን መሓመድ ኣልኣሚን፣ ሳልሳይ ዑመር ሮመዳን ብምዃን ተሸሊሞም። ኣብ ናይ 300 ሜትሮ ደቂ ኣንስትዮ ቀዳመይቲ ምስጋና ስዒድ፣ ካልኣይቲ ሮዚና ድገ፣ ሳልሰይቲ ሳዕድያ ሱሌማን። ኣብ ናይ 200 ሜትሮ ደቂ ተባዕትዮ ቀዳማይ ዓብዱራሕማን ዑመር፣ ካልኣይ መንተሰር ኣሕመድ፣ ሳልሳይ መሓመድ ኣድም መሓመድ። ኣብ ናይ 100 ሜትሮ ደቂ ተባዕትዮ ከኣ ቀዳማይ ሓበን ያዕቆብ፣ ካልኣይ ያዕቆብ ዑስማን፣ ሳልሳይ ዓብዱ ኢብራሂም ብምዃን ንውድድሮም ብምዝዛም ዝተዳለወሎም ሽልማት ተቐቢሎም። ኣብቲ ኣጋጣሚ ስፖርተኛታት ከተማ ኣቑርደት ነቲ ስፖርታዊ ንጥፈታት ናይ ከተምኦም ንምዕዋት ኣበርክቶ ንዝገብር ዘሎ ነባሪ ንግስነት ስዑዲ ዓረብ ዝኾነ ኣብነታዊ ዜጋ ኣቶ ኣሕመድ መሓመድ ባቨረጅ ህያብ ኣበርኪቶምሉ። ፖግባ ኣብ ክራማት ካብ ማንቸስተር ዩናይትድ ከም ዝወጽእ ንደቂ ጋንትኡ ከም ዝሓበሮም ተገሊጹ። ብሰንኪ ተደጋጋሚ መስበርቲ ህላውነቱ ኣብ ማንቸስተር ዩናይትድ እናተረስዐ ዝመጽእ ዘሎ ፈረንሳዊ ፖግባ ኣብ ወርሒ ክራማት ኣብ ዝኽፈት መስኮት ምስግጋር ተጻወትቲ ካብ ማንቸስተር ዩናይትድ ክወጽእ ምዃኑ፣ ግን ናበየነይቲ ክለብ ክሰጋገር ምዃኑ ከም ዘየነጸረ መርበብ ሓበሬታ ኢቭኒንግ ስታንዳርድ ሓቢሮም። ካብዚ ተበጊሶም ድማ ገለ ተጻወትቲ እታ ጋንታ እዚ ፈረንሳዊ ካብታ ክለብ ክእለየሎም ከም ዝሓተቱ እዩ እታ መርበብ ሓበሬታ ወሲኻ ዘላ። ነባራት ተጻወትቲ እታ ጋንታ እውን ፖግባ ካብታ ጋንታ ክሰናበት እዮም ዝጽውዑ ዘለዉ። እዚ ኩሉ ኣብ ግምት ብምእታው ድማ ዕምሪ ፖግባ ኣብ ኦልድ ትራፎርድ ካብ ወርሒ ሰነ ከም ዘይሓልፍ ምስታ ጋንታ ቅርበት ዘለዎም ወገናት ይገልጹ። ክለባት ጁቬንቱስን ሪያል ማድሪድን ድማ ንምውጻእ ፖግባ ብሃንቀውታ ካብ ዝጸባበያ ዘለዋ ክለባት ምዃነን እዩ ዝሕብር። ብክለባት ኣርሰናልን ማንቸስተር ዩናይትድን ክህደን ዝጸንሐ ተጻዋታይ ሌስተር ሲቲ ዝኾነ ማዲሶን ምስ ክለቡ ሓድሽ ውዕል ክፍርም ይቃረብ ከም ዘሎ ማዕከናት ዜና እንግሊዝ ይገልጻ ኣለዋ። ብመሰረት መርበብ ሓበሬታ ቴሌግራፍ ንማዲሶን ክለባት ኣርሰናልን ማንቸስተር ዩናይትድን ኣብ ዝመጽእ ክራማት ካብ ክለቡ ንከፈርምኦ ኣብ ቅልስ ዝጸንሓ ብምዃነን እዚ ዜና እዚ ንዐን ዓቢ ጽፍዒት ክኸውን እዩ። ወዲ 23 ዓመት ማዲሶን ኣብ 2018 እዩ ካብ ኖርዊች ናብ ሜዳ ኪንግ ፓወር ዝተሰጋገረ። ኣብዚ እዋን ከኣ መስመር ምክፍፋል ሌስተር ንኣሰልጣኒ ብሬንዳን ሮጀርስ ዕረፍቲ ፈጢሩ ዘሎ ተጻዋታይ እዩ። ኣብ ናይ ሎሚ ዓመት ስፖርት ውድድራት ጥራይ እዚ ተጻዋታይ ንክለቡ ወኪሉ ኣብ ዝተሰለፈለን 24 ጸወታታት ሽዱሽተ ሸቶታት ኣመዝጊቡ ኣሎ። ህልዊ ውዕል ናይ ማዲሶን ኣብ ክራማት 2023 እዩ ዘብቅዕ። እንተኾነ ኣብ ሜዳ ካብ ትጽቢት ብዙሓት ወጻኢ ብምድማቑ እያ እታ ክለብ ተወሳኺ ኣገልግሎት ናይ ተጻዋታይ ንምርካብ ሓድሽ ውዕል ክትቅርበሉ ተዳልያ ዘላ። ዝሓለፈ ወርሒ ካብ ፖርቱጋላዊት ክለብ ሊዝበን ንብሩኖ ፈርናንደስ ዘፈረማ ኣሰልጣኒ ዩናይትድ ሶልሻየር ኣብዚ እዋን ካልኣይ ኣከፋፋሊ ናብ ክለቡ ብምምጻእ ንክለቡ ክሃንጽ መዲቡ እዩ ንማዲሶን ከፈርሞ ክንቀሳቐስ ዝጸንሐ። ኣርሰናል እውን መገዲ ኣሰልጣኒያ ሚኬል ኣርቴታ ነዚ ወዲ 23 ዓመት ኣከፋፋሊ ከም መተካእታ ሞሱት ኦዚል ብምሕራያ ነዚ ተጻዋታይ ንከተፈርሞ ክሰርሕ ጸኒሓ። ኦዚል ኣብ ናይ ሎሚ ዓመተ ስፖርት ኣብ 15 ጸወታታት ሓንቲ ውድእቲ ኩዕሶ ጥራይ እዩ ንደቂ ክለቡ ክኽሽን ዝኸኣለ። ናይ ቅድም ተጻዋታይ ክለባት ኣርሰናልን ማንቸስተር ዩናይትድን ሆላንዳዊ ቫን ፐርሲ፣ ማንቸስተር ዩናይትድ ነቲ ኣብ ዝመጽእ ክራማት ምስ ክለቡ ፒኤስጂ ውዕሉ ዘብቅዕ ኤዲሰን ካቫኒ ንምፍራም ኣበርቲዓ ክሰርሕ ከም ዘለዋ ጸዊዑ። ቫን ፐርሲ ነዚ ዝጸውዐ፣ ማንቸስተር ዩናይትድ ኣብ ዝሓለፈ ወርሒ ኣብ መስመር መጥቃዕታት ተፈጢሩ ዘሎ ነቓዕ ንምሽፋን ንናይጀርያዊ ኣጥቃዒ ኦዲዮን ኢጋሎ ክሳዕ መወዳእታ ናይዚ ዓመት ስፖርት ምስኣ ንክጻወት ድሕሪ ምፍራማ እዩ። እዚ ተጻዋታይ ነበር ኣብ መግለጺ ዩናይትድ ኣብ ዝመጽእ ክረምቲ ንካቫኒ ከም ናይ ነዊሕ እዋን ፍታሕ ሓሲባ ናብ ሜዳ ኦልድ ትራፎርድ ብምስጋር ነቲ ኣብዚ እዋን ስሑው ኮይኑ ዘሎ መስመር መጥቃዕታ ፈውሲ ክረክብ ከም ዝኽእል እዩ ኣሚቱ ዘሎ። ኤዲሰን ካቫኒ ምስ ክለቡ ፒኤስጂ 294 ግዜ ክስለፍ እንከሎ 198 ሸቶታት ከመዝግብ 41 ውዳኣት ኳዕሳሱ ንደቂ ክለቡ ከሽን እዩ። ክለብ ኣትለቲኮ ማድሪድ ኣብ ዝመጽእ ክረምቲ ንካቫኒ ናብ ሕቑፋ ንምእታው ካብ ዝሓባብላ ዘለዋ ክለባት ሓንቲ እያ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።